ምስ መደብ ዘዋሪት ካሜራ ንሕጂ ተቓሪባ ዘላ ናይ ሎሚ ዘዋሪት ካሜራ ብዛዕባ ዎክ ወይ ድማ ብእግርኻ ትገብሮ ምንቅስቓስ ገለ ክንብለኩም ክንፍትን ኢና። ምሳና ዘሎ ድማ ነዚ ሓበሬታ እዚ ብዝጸፈፈ መልክዑ ክህበና ዝኽእል መምህር ናይ ኣካላዊ ብቕዓት ኣቶ በረኸት ሃብቶም እዩ ምሳና ዘሎ። ተስፋ ይገብር ድማ ክሳብ ንውድእ ብዛዕባ ኣካላዊ ምንቅስቓስ ወይ ድማ ብዛዕባ ብእግርኻ ትገብሮ ምንቅስቓስ ወይ ድማ ዎክ ገለ ሓበሬታ ክትረኽቡ። በረኸት፣ መጀመርታ ኣዝየ የመስግነካ። ኣብ ዝሓለፈ ብዛዕባ ኣካላዊ ምንቅስቓስ ገለ ገለ ተባሂልና ነርና፣ ገለ ሓበሬታ እውን ሂብካና ነርካ። ንሎሚ ከኣ ብፍሉይ ብዛዕባ ዎክ ገለ ክንብል እስኪ። ማለት ብእግሩ ይጓዓዝ እዩ ሰብ፣ ግን እቲ ስነፍልጠታዊ ሓበሬታኡ እንታይ ይመስል ዝያዳ ሓበሬታ ዘድልዮ ኮይኑ ይስምዓኒ። መጀመርታ እቲ ዎክ ንብሎ ካብቲ ካልእ ኣካላዊ ምንቅስቓስ እንታይ እዩ ዝፈልዮ? ብኡ ክንጅምር መጀመርያ። ሕራይ፣ ቴንክ ዩ። ዎክ ካብ ካልእ ዓይነት ምንቅስቓስ ዝፈልዮ ፍጥነት እዩ። ዝኾነ ካልእ ዓይነት ምንቅስቓስ ኣብ ጭዋዳታትን ኣብቲ ውሽጣዊ ናይ ልብናን ሳንቡእናን ኩነታት ፍጥነት ዘለዎ ስራሕ ኢና ንሰርሕ፣ ሃዋኽ እዩ። ዎክ ግን ብተዛማዲ ህድእ ዝበለ፣ ዝኾነ ሰብ ኣብ ዝኾነ እዋን ክፍሊት ኣይሓትትን እዩ፣ ግዜ ምሃብ ጥራይ እዩ ተገዳስነት ዝደሊ። ከምኡ ስለ ዝኾነ ዎክ ብህድኣቱ እዩ ካብ ካልእ ንጥፈት ዝፍለ። ኦኬ፣ ኣብቲ ኣካላውን ጥዕናውን ጥቕምታቱ መጺና ኸ፣ ብእግርኻ ከምዛ ንኸዳ ዘለና ቀስ ኢልካ ምኻድሲ እንታይ ዓይነት ጥቕሚ ክህልዎ ይኽእል? ሕራይ፣ ኣካላዊ ጥቕምታቱ ዝበዝሐ እዋን ኣካላትና ንምንቅስቓስ ምቹእ ኮይኑ ተፈጢሩ፣ ምንቅስቓስ ኣብ ንገብረሉ ግዜ ወይ ዎክ ኣብ ንገብረሉ ግዜ እዚ ኣብ ከባቢ ኮሎና ዘሎ ዓጽሚ ዝያዳ ትረትን ነዊሕ ዕድመን ይህልዎ። ኣቃውማና ኸኣ ጽቡቕ ተረኣይነት ይህልዎ። መቸም ጽቡቕ ተረኣይነት ወይ ከዓ ጉድ ሉኪንግ ክህልዎ ዘይደሊ ሰብ የለን። ሓቂ። ስለዚ ነዚ ክልተ ነገራት እቲ ላዕለዋይ ብዎክ ክኽዕበት ዝኽእል ነገር እዩ። እቲ ጥዕናዊ ነገራት ንብሎ ከዓኒ ብምሉእ እዚ ውሽጣዊ ሕማማት ንብሎም በዓል ሽኮር፣ ጸቕጢ፣ ካልእን ካልእን ናይ ምጽናሕ ወይ ከዓ ናይ ምጽናሕ ተኽእሎ ኣለዎም። ምጽናሕ ንብል ሙሉእ ብምሉእ ይፍውስ ኣይኮንናን ንብል ዘለና። ንውሓት ግዜ ብዘይ ከምኡ ሕማም ክትጸንሕ ተኽእሎ ኣለዎ። መህመና ዓጽሚ ኢልና ንገልጾ ሕማም ንገዛእ ርእሱ ካብኡ እውን ክከላኸለልና ይኽእል እዩ። ጥዕናዊ ኣእምሮኣዊ ኩነታት እውን ይፈጥር እዩ። ማለት ኣእምሮኣዊ ብልጫ እውን ኣለዎ። ኣብነት እንታይ ኢና ኮንሰንትሬሽን ኣድህቦ ኢልና ንጽውዖ ናይ ኣድህቦና ኩነታት ሓደ፣ ብጀክኡ ናይ ምዝካር ብቕዓትና፣ ናይ ምምሃር ተኽእሎና ብዎክ ክኽዕበት ከም ዝኽእል እዩ ጽሑፋት ዝሕብር። ኣብ ርእሲኡ ሕጂ ግዜ ክንመርጽ ኣለና ድዩ ዎክ ክንገብር? ኣብ ዝኾነ ግዜ ሰና ሓፍ ኢልና ዎክ ክንገብር ንኽእል ዲና ወይስ ግዜ ክንመርጸሉ ዘለና ኩነታት እውን ኣሎ እዩ? ግዜ መሰረታዊ እዩ። ተለካዓይ ስራሕ ክንሰርሕ እንተ ደኣ ኮይንና መደብ ክህልወና ኣለዎ። ዎክ ከም ካልእ ንጥፈት፣ ከምቲ ካልእ መዓልታዊ ንጥፈትና ኣብ ዕለታዊ ህይወትና የእቲና ክነተግብሮ ዘለና መስርሕ ምስ ምዃኑ ግዜ መሰረታዊ እዩ። ሕጂ እንታይ ኢና ንብሎ፣ ናይ ስራሕካ ኩነታት፣ ላይፍ ስታይል፣ ናይ ስራሕካ ኩነታት ርኢኻ ንዕኡ ብዝምእምእ ኣገባብ ክትሰርሖ ይከኣል። ንኣብነት ኣብ ግዜ ቁርሲ ወይ ድሕሪ ምሳሕ ወይ ድሕሪ ድራር ኢልና ክትፈልዮ ንኽእል ዶ? ድሕሪ ቁርሲ ወይ ኣብ ግዜ ቁርሲ ዝበዝሐ እዋን ሰብ ድሕሪ ቁርሲ ናብ ስራሕ እዩ ዝኸይድ። ስለዚ ቅድሚ ቁርሲ ዎክ ክገብር ክሰርሕ ይኽእል እዩ። ድሕሪ ድራር ወይ ከዓ ቅድሚ ድራር እውን ካብ ድሕሪ ሰዓት 6 ክሰርሕ ይኽእል እዩ። ኣብቲ ናይ እዋን ምሳሕ፣ ድሕሪ ምሳሕ ግን ብዙሕ ጽሑፋት ፍቑድ ኣይኮነን፣ ምስ ክሊምኡን ምስ ናይ መግቢ ኩነታት። ኩነታቱን። ኦኬ። ግድን እዩ፣ ግዜ እንድሕር ኣልዒልና ኸዓ ቦታ ክንብል ኢና። ኩሉ ግዜ ዎክ ትገብረሉ ቦታ ሲ ግድን ድዩ ጽምዋ ክኸውን ዘለዎ፣ ጫውጫው ዝበዝሖ ወይ ኣብ ማእከል ከተማ ቦታ ምምራጽ ኣገዳሲ ድዩ? እንታይ ከ ተራን ኣስተዋጽኦን ክህልዎ ይኽእል? ቦታ ምምራጽ ኣገዳሲ እዩ። ህድእ ዝበለ ቦታ ተኾነ ነቲ ናትካ ናይ ምጉዓዝን ክንጠቕሶ ጸኒሕና ኢና፣ ኣእምሮና ብስራሕና ክንዘራረብ ይሓተና እዩ ነብስና። ስለዚ ህድእ ዝበለ ቦታ እንተ ደኣ ኮይኑ ህድኣት ጌርና እንዳተንቀሳቐስና ባህሪ እንዳድነቕና ክንጓዓዝ ንኽእል። ሰብ ኣብ ዝበዝሖ ግን ሰላም ዝብለካ ትረኽቦ ሰብ ገለ ይበዝሕ እሞ እቲ ትሰርሖ ዘለኻ ስራሕ ዎክ ከም ኣካላዊ ምንቅስቓስ፣ ከም ስራሕ፣ ከም ናይ መዓልታዊ ንጥፈት ናይ ህይወትካ እንተ ደኣ ሒዝካዮ ብዙሕ ዘይተረበሸ፣ ድምፂ ዘይብሉ፣ ብዙሕ መካይን ዘይሓልፎ ተኾነ ተመራፂ ይኸውን። ኣብ ሃገርና መዓት ቦታ ይኸውን መሊኡ ዘሎ። ስለዚ ብዙሕ ከም ጉዳይ ኣይኮነን ማለት እዩ። ዝበዝሐ ሰብ ድምፂ ዋዕዋዕ ዘለዎስ ተመራፂ ኣይኮነን፣ ዋላ ንዓኻ ፅቡቅ ኣይኮነን። ከም ዝበልካዮ ኣብ ሃገርና ብዙሕ ዝበለ ዎክ ክትገብረሉ ትኽእል ወይ ድማ ብእግርኻ ክትጓዓዘሉ ትኽእል ብዙሓት ቦታታት ኣለዉ። ሕብረተሰብና እውን ልምዲ ዘለዎ ኮይኑ ይስምዓኒ እሞ ንስኻ ከም በዓል ሞያ ከመይ ምገምገምካ እስኪ ካብ ትዕዝብትኻ? ካብ ትዕዝብቲ ሕጂ ዝተጸንዐ ጉዳይ ኣይኮነን። እንተኾነ ካብ ትዕዝብተይ ኣብዚ ዘለናዮ ግዜ ኣብ ዝበዝሐ ናይ ኣውቶቡስ መጸበዪ ቦታታት ብዙሓት ኣውቶቡስ ክጽበዩ፣ ክልተ ፌርማታ ክስቀሉ ገለ ትርኢ ኢኻ። እቲ ብእግሪ ምንቅስቓስ ከምቲ ካልእ ዓለም ኣዝዩ ገጂፍ ነብሲ ዘለዎም እዞም ኦቤስ ዝበሃሉ ኮሚታት የብልናን። እንተኾነ ግን ኣብ ዎክ ዘለና ኣረኣእያ ቁሩብ ድኽም ዝበለ ይመስል። እዚ ድማ ቀንዲ ኩነታቱ ካብ ውሽጣዊ ምትብባዕን ደጋዊ ምትብባዕን ዝብገስ ኮይኑ ይስምዓኒ። ኦኬ። ሕብረተሰብና ካብ ኣልዓልናኡ ከለኻ ልምዲ ከመይ ኢልና ኢና ክነጥርዮ ንኽእል? እስከ ዎክ ክትገብር ከለኻ ደቅኻ ምሳኻ ክመጹ፣ ሓውኻ ሓፍትኻ፣ ማለት ብስድራ ቤት ደረጃ እንድሕር ኮይኑ ዝያዳ ኣድማዒ ኮይኑ ይስምዓኒ። እቲ ልምዲ እውን እንድሕር ብሓንሳብ ኣሊኻ ንኽትቅጽሎ ዝያዳ ኣስተዋጽኦ ዘለዎ ኮይኑ ይስምዓኒ እሞ ኣብዚ ኸ ከመይ ክትብል ትኽእል? ልምዲ ከመይ ክትጥረ ይኽእል ካብ ብንእሽተኻ? ወለዲ ክገብርዎ ዘለዎም ተራ። ብዙሕ እዋን ኣብ ብዙሕ ጽሑፋት ንውላድካ ምንባብ ክተትሕዞ ወይ ክትምህሮ እንተ ደኣ ደሊኻስ ንስኻ ክተንብብ ኣለካ ዝበሃል ነንብብ ኢና። እወ። ብዙሕ ውጽኢታዊ እዩ። እንተ ደኣ ንውላድና ኣንቢብና ምንባብ ከም ዝመሃር ንገብሮ ኮይንና፣ ዎክ ብምግባር፣ ብምዝውታር፣ ምሳና ሒዝናዮ ብምኻድ፣ ዘለና ቅርበት ኢንቲማሲ ንብሎ፣ ፍቕሪ፣ ዝያዳ ቅርበት ክነስርጸሉ ንኽእል፣ ክንህቦ ንደሊ ሓበሬታን ካልእን ክነመሓላልፍ ንኽእል። እሱ ድማ ነታ ሒዝናያ ዘለና መንገዲ ይቕጽላ፣ ኣካላዊ ብቕዓት ዘለዎ ዜጋ ኸኣ ይፍጠር። ስለዚ ንሕና ባዕልና ብምትግባር ኢና ከነርእዮም ንኽእል። ጽቡቕ፣ ተስፋ ይገብር ኣብ ተግባር ከነውዕላ። ናብቲ ክንገብሮ ዝግብኣናን ዘይግብኣናን ድማ ክንመጽእ። ዎክ ክትገብር ከለኻ ኣብ ገዚኡ ብዝረኸብካዮ ብዝጸናሕካዮ መገዲ ክዳንካ ጫማኻ ኣብ ግምት ከየእትኻ ዎክ ትገብር ኢኻ፣ ክሰልጠካ ኢልካ። ኣብ ገለ ኸኣ ብዕላማ ዎክ ክገብር ኢልካ ትወጽእ ኢኻ እሞ ክንገብሮ ዘለና እንታይ እዩ? ዎክ ክንገብር እስከ እንታይ እዩ ዘድልየና? ዎክ ክንገብር ዘድልየና ቀዳማይ ተገዳስነት እዩ፣ ድሌት እዩ። ዝኾነ ካልእ ዝሓተና ነገር የለን። ስለዚ ኣብ ህይወትና ኣካላዊ ምንቅስቓስ እውን ስለ ዝኾነ ዎክ ኣብ ህይወትና ከምቲ ካልእ ዓይነት ጥዕናታት ናይ ኣካልና ጥዕና ንኻዕብተሉ ምስ ምዃኑ፣ ናይ ኣካልና ጥዕና ንኻዕብተሉ ምስ ምዃኑ እታ ቀዳመይቲ ክንገብራ ዘለና ተገዳስነት እያ። ተገዳስነት እንተ ደኣ ክነምጽእ ክኢልና ድሕሪኡ ቀጻልነት እዩ ዝመጽእ። ንቀጻልነት ድማ ተወፊና ንዓና ጥቕሚ ምዃኑ ኣሚንና ምስ ናይ ህይወትና ኩነታት ኣተኣሳሲርና ክንሕዞ እዩ ዝግብኣና። ስለዚ ዎክ ክንገብር እንተ ደኣ ኮይንና ዘድልየና ቀዳምነት ኣመኽነይቲ ዘይምዃን ክብል ይደሊ። ኣመኽናይ ዘይምዃን። እዚ ቁሪ እዩ፣ ጸልሚቱ ኣሎ፣ ከምዚ ኮይኑ እንዳበልና እንተ ደኣ ክነመኽንን ክነቋርጽን ክኢልና ድሕሪ ዝተወሰነ ግዜ ኣይንቕጽሎን። ዘይምቕጻል ከኣ ሕብረተሰብና ዝብሎ ዘረባ ኣሎ። ሓጺንን ሰብን ኮፍቴሎም ይምርት እዩ ዝብል። እንዳፈለጥናዮ ከለናስ እቲ ክንገብሮ ዘለና ነገር ኣይንገብርን ኢና ዘለና እሞ ተገዳስነትናን ሰዓብነትናን ዝያዳ። ካብኡ ወጻኢ ምናልባት ምቾት ናይ ጫማ ክህሉ ኣለዎ ድዩ? ናይ ኣለባብሳኻ ኣብ ግምት ክነእትዎ ማለት እዩ። ግድን ክግበር ዘለዎ ነገር እንድሕር ኣልዩ ማለት እዩ። ትኽክል። ዎክ ክንገብር ተደኣ ኮይንና ቀዳማይ ክንገብሮ ዘለና ዎክ ብእግርና እንንቀሳቐሶ ምንቅስቓስ ስለ ዝኾነ እግርና ሙሉእ ብሙሉእ ኮምፎርት ክስምዖ፣ እንታይ ኢና ንብሎ? ምቹእነት። ምቹእነት ክስምዖ ክኽእል ኣሎ። ስለዚ ክንከይድ ከለና ኣብ መለጋግቦታትና ዝኾነ ካልእ ቃንዛ ክስምዓና ስለ ዘይብሉ፣ ኣብ ጻዕዳ እግርና ዝኾነ ቃንዛ ክስምዓና ስለ ዘይብሉ ጫማና ምቹእ ተኾነ ተመራጺ እዩ። ካብኡ ወጻኢ ብዝጸናሕና ጸኒሕና ክዳውንትና ሸጥ ዘብለና ካልእን ካልእን ጌርና ምቹእነት ስለ ዘይፈጥር ምስልሻው እውን ስለ ዘምጽእ ናይ ስፖርት ክዳውንቲ ተተኸደና ተመራጺ ይኸውን። ምስ ክሊማ ዝኸይድ ቁሪ እንተ ደኣ ሃልዩ ማሙቕ ክህበና ዝኽእል፣ ሃሩር እንተ ደኣ ሃልዩ ድማ ደሓን ዝኾነ ንፋስ ክህበና ዝኽእል። መወዳእታ ዎክ ንሰርሖ ስራሕ ንናይ ነብስና ምቹእነት ንምዕባይን ንምቕጻልን፣ ንቐጻልነት ናይ ነብስና ምቹእነት ስለ ዝኾነ እዚ ከምዚ ነገራት ተተግበርናዮ ውጽኢታዊ። ክልተ ዓይነት ድርኺት እዩ ዘሎ፣ ውሽጣውን ደጋውን ድርኺት። ወዲ ሰብ እቲ ውሽጣዊ ድርኺት እንተ ደኣ ክሰርሖ ክኢሉ እዩ ዝያዳ ዕቤት ዝገብር። ኣብ ምንቅስቓስ ኣካላት እየ ዝብል ዘሎ። ውሽጣዊ ድርኺት ኣነ እዝን እዝን ክገብር እየ፣ 10 ኪሎ ከጉድል እየ፣ ከምዚ ክኸውን እየ፣ ቅርጸይ ከምዚ ክኸውን እዩ፣ ውሽጣዊ ጥዕናይ ከምዚ ክኸውን እዩ እንተ ደኣ ኢሉ ተቢዑ ክገብሮ ይኽእል እዩ። ደጋዊ ምትብባዕ እንተ ደኣ ኮይኑ ግን ሓደ ሰብ ከምዚ ተጌርካ ከምዚ ክህበካ እየ፣ ለካ፣ ወይ ድማ ሓኪም ሽኮር ጌርካ ኣለኻ ወይ ጸቕጢ ጌርካ ኣለኻ እሞ ከምዚ ግበር ምስ በለካ፣ ትምዘን ትምዘን ሓደ ግዜ ደሓን መጺኻ ኣለኻ ምስ በለካ ክተቋርጾ ትኽእል ኢኻ። እቲ ምትብባዕካ ደጋዊ ኣብነት ክንገብረላ እዛ ደጋዊ ድፍኢት ወይ ከዓ ድርኺት ንብሎ። ኣብ እዋን ኮሮና ሕማም ዝነበረሉ ኣብ ሃገርና ኩሉ ዓይነት ምንቅስቓስ ካብ ምጉዓዝ፣ ምጉያይ፣ ኩሉ ነገራት ይትግበር ነይሩ እዩ። ኮሮና ቫይረስ ሕማም ኣቋሪጹ ምስ ተባሃለ እቲ ሽዑኡ ዝነበረ ተበግሶ ወይ ከዓ ኣካይዳ ተሳዒቡ ዶ ኣይተሰዓበን እንተ ደኣ ኢልክኒ፣ ኩሉ ሰብ ስለ ዝፈልጦ ኣይተሰዓበን። ደጋኣዊ ድፍኢት እዩ ነይሩ። ብኮሮና ከይንመውት፣ ሕማም ከይንልከፍ፣ ካልእን ካልእን ስለ ዝበልና ጎይና። ኮሮና ምስ ኣቋረጸ ኣቋሪጽና እዩ። ዝቋረጽ ንጥፈት ኣይኮነን፣ ንህይወት ሙሉእ ዝኸይድ ንጥፈት፣ ንኣካልና ወይ ከዓ ንህይወትና ዘገድሳ ነገር፣ እታ ጽዒራ ኩሉ ነገር ትሰርሕ ዘላ ህይወትና መዓልታዊ ወይ ከዓ ኣብ ሰሙን ሰለስተ ሓሙሽተ ግዜ ንዓኣ ብግቡእ ብመደብ ክንሰርሖ ዘለና እዩ። እዚ ዎክ ምኻድ ማለት እዩ። ጽቡቕ፣ ከምኡ ካብ በልካሲ እንታይ ኣብ ሓሳበይ መጺኡ፣ ሰባት ገለ ብመኪና ዝጓዓዙ ኣለዉ፣ ገለ ከዓ ብሳይክል ዝጓዓዙ ኣለዉ። ሕጂ ብሳይክል ስለ ዝተጓዓዝካ እኹል ምንቅስቓስ ትገብር ኣለኻ ድዩ ወይስ ግድን ካብ ሳይክልካ ትወርድ ዎክ ክትገብር ኣለካ? እቶም ብመኪና ዝንቀሳቐሱ ከ ምናልባት ግዜ ዘይክረኽቡ ይኽእሉ ይኾኑ። ብስራሕ ጽዑቕ ስራሕ ክህልዎም ይኽእል ይኸውን። ኣብዚ ከመይ፣ እንታይ እዩ ሓሳብካ ኣብዚ? እወ፣ ኣብ ግዜ ትብል ኣምር ንኹሉ ኣብ ዓለም ዘሎ ሰብ 24 ሰዓት ግዜ ይወሃቦ እዩ። ካብቲ መመኽነይታ ኢልና ዝገለጽናዮ ዓንተወይ ኣመኽናይ ኣይትኹን ዝበልናዮ ሓደ እዩ። ኣብ 24 ሰዓት ብዙሕ መደባት ክህልወካ ይኽእል እዩ። ንኣካላትካ ምንቅስቓስ ክትገብር ወይ ከዓ ዎክ ክትገብር 30 ደቂቕ ወይ 1 ሰዓት ክትህባ እንተ ደኣ ክኢልካ ክትገብሮ ትኽእል ኢኻ። ነዚኦም ብማኪና ይንቀሳቐሱ እዮም ንብሎም ወገናት፣ ሙሉእ መዓልቲ ብመኪና ትንቀሳቐስ ተሃሊኻ፣ ገለ ገለ ሓጸርቲ ጉዕዞታት ማኪናኻ ቀሚጥካ ብእግርኻ ትጓዓዝ ይብል። ከም ኣማራጺ ናይ መንቀሳቐሲ ድማ ኣክንዲ ብማኪና ትኸይድ ኣብ ገለ እዋን ብብሽክለታ ተንቀሳቐስ ይብል። እንተኾነ ግን ኣብ ማኪና ኣይንሓድርን ኢና መስለኒ። ስለዚ ገዛና ምስ ኣተና ወይ ከዓ ማኪናና ገዛና የእቲና ተደሪርና ድዩ ወፂና እቲ ናይ ዎክ ኣምር ክንገብር ንዓና ጠቕሚ ስለ ዝኾነ ህይወትና ከዓ ኣካላትና ከዓ ንዝተናውሐ ግዜ ብቑዕ ኮይኑ ንክኸይድ። ብሽክለታ ዝዝውሩ ሰባት፣ እወ፣ ብሽክለታ ዝዝውሩ ከምቶም ናይ ጉልበት ዝሰርሑ ዝበልናዮም ክኸውን ይኽእል እዩ። ብሽክለታ ምዝዋርካ ጥራይ ዝታሕተዋይ ኣካላትካ፣ እቲ ሎወር ሊምስ ንብሎ፣ ንዕኡ ከተንቀሳቕሶ ትኽእል ኢኻ። ላዕለዋይ ግን ኣይተንቀሳቕሶን ኢኻ ዘለኻ እሞ፣ ሃዲእካ ነቲ ናይ ኣዕጽምትና ኩነታት ዎክ ናይ ምግባር ዕድል ይግብኣና እዩ። ስለዚ ማኪና ትኸይድ እንተ ደኣ ሃሊኻ ብዝተኻእለ ውርድ ኢልካ ብእግርኻ ከኣ ክትከይድ። ሕራይ፣ ከምዚ ክንብሎ ዝጸናሕና ዎክ ኣዝዩ ኣገዳሲ ምዃኑ ነጊርካኒ እሞ፣ እቲ ስቕ ኢልካ ሰለይ እንዳበልካ ምኻድን ቅጥፍ ቅጥፍ ኢልካ ምኻድን ኣየናይ እዩ ረብሓ ዝያዳ ዘለዎ? ነየናይ ክንጸቕጠሉ ዘለና? ፍልልያቱ ከ ማዕረ ክንደይ እዩ? ሰለይ ኢልካ ምኻድ ከምዚ ንኸዶ ዘለና ሰለይ ኢልና ንኸይድ ኣለና። ኣብ ልብና፣ ሳምቡእና፣ ውሽጣዊ ኣካላትና ብዙሕ ስምዒት የብልናን። ስለዚ ካብ ኮፍ ዝበለ ሰብ ንእሽተይ ኢና ንፍለ ዘለና። እግርና እንተ ደኣ ኣብቲ ስትራይድ ወይ ከዓ ስጉምቲ ንውሕ ኢሉ ግን ኣብ ዝተወሰነ ምስ ከድና ኣብ ውሽጣዊ ክፋል ናይ ሰብነትና ስምዒት ኣለዎ። ስለዚ እቲ ፍልልዩ ነዚ እዩ ዝመስል። ኣየናይ እዩ ዝያዳ ውጽኢታዊ ንዝበልክዮ ግን ሰብ ብዕድመ ደረጃ ስለ ዝልካዕ ዎክ ኣብቲ ካብ 20ታት፣ 30ታት፣ 40ታት ዘሎ ግዜ ጸዓቱ እኹል ስለ ዝኾነ ንውሕ ዝበለ ስትራይድ ገይሩ እንተ ደኣ ከይዱ ንጥዕንኡ ንኣካላዊ ብቕዓቱ ወሳኒ እዩ። ኣብቲ መወዳእታ 50ታት 60ታት ምስ መጸ ግን ጸዓቱ እንዳነከየ ስለ ዝመጽእ ሰለይ እንዳበለ ዝኸደ ምስቲ ናይ ውሽጣዊ ኩነታትና ናይ ምድካም ነገራት ስለ ዘጋጥም ሰለይ ኢሉ ዝኸደ ተመራጺ ይኾን። ናይ ሰብነትና ክብደት ክንቅንስ ንኽእል ዶ ብዎክ? ብልክዕ ክንቅንስ ንኽእል ኢና። እንተኾነ ግን ከምቲ ካልእ ንጥፈት ኣይኮነን። እቲ ካልእ ንጥፈት ብሓይሊ ዝስራሕ እዩ። ሓፂን ምልዓል ተኾይኑ ሓይሊ የድልየና፣ ምጉያይ ተኾይኑ ሓይሊ የድልየና፣ ምዝላል ተኾይኑ ካልእን ካልእን። ዎክ ግን ህድእ ዝበለ መንገዲ ስለ ዝኾነ ካብቲ ካልእ ዓይነት ብፍጥነት ዝስራሕ ስራሓት ለጠቕ ዝበለ ኣካላዊ ናይ ሚዛን ምንካይ ተኽእሎ ኣሎ። ስለዚ ዎክ በይኑ ኣካል ኣካላዊ ምንቅስቃስ ኣይኮነን ማለት እዩ፣ እኹል ኣይኮነን። ዎክ በይኑ እኹል ዝኾነሉ ዕድመ ከም ዝበልናዮ ካብ 60ታት ንላዕሊ ንዘሎ እኹል እዩ። ነቲ ካልእ እዚ ብምሉእ ብዛዕባ ዎክ ንዛረቦ ዘለና ነቶም ኣክቲቭ ኣብዚ ሕጂ እዋን ኣብ ውድድራት ዘለዉ፣ ኣብ ኩዕሶ እግሪ ንበሎ፣ ኣብ ባስኬት ንበሎ፣ ኣብ ካልእ ንጥፈታት ዘለዉ ዝትንክፍ ኣይኮነን። ንዕኡ ዝኸውን ምልምማዳት፣ ንዕኡ ዝኸውን ስራሓት ይሰርሑ ስለ ዘለዉ ንዕኦም ኣይትንክፍን። ካብኡ ወጻኢ ንዘሎ መምህር ንበሎ፣ ካልእ ዓይነት ስራሕ፣ ኣውቲስታ እየ ኣነ ኣብ ሃልኪ እየ ዝውዕል ንዝብል ግን ንዓኻ ዝኸውን ኣብቲ ተዕርፈሉ ግዜ ንነብስኻ ነታ ተገልግል ዘላ ነብስኻ ኣገልግላ። ኦኬ። ደሓር ብዘይክኡ ደንጊኻ ኣለኻ ዎክ ንክትገብር ትብሎ ሰብ ኣሎ ዶ? ብመንፅር ኣካላዊ ብቕዓት ንበሎ ወላ ብመንፅር ዕድመ ወይ ብመንፅር ካልእ ዝተፈላለዩ ኩነታት፣ እዚስ ደንጊ ክሳብ ሕጂ ዎክ ኣይጀመረን ትብሎ ኣሎ? ኣሎ። እዚ ዝበዝሐ እዋን ኣብ ናይ ኦፊስ ስራሕ ስርሑ ጥራይ ዝሰርሕ፣ ካብ ማኪና ናብ ማኪና ካልእ ንጥፈት ዘይነጥፍ፣ ናብ ኦቤሲቲ ገጹ ዝኸደ ወይ ከዓ ናብ ልዕሊ ሚዛን ገጹ ዝኸደ፣ ጽባሕ ንግሆ ኣብ ሕክምና ምስ ከደ ከምዚ ዓይነት ሕማም ጌርካ ኣለኻ ምስ ተባህለ እንተ ደኣ ጀሚሩ ደንጊኻ ኣለኻ ይበሃል። እንተኾነ ግን ዋላ ይደንጊ ጀሚርካ ዘይምቁራጽ ከዓ ኣካል ብንጥፈት ስለ ዝኾነ ኣብ ዝጀመሮ ስጋዕ መወዳእታ ህይወቱ ከም መርሓ ጎደና ናይ ህይወት ተጠቒሙ እንተ ደኣ ስዒብዎ ውፅኢት ከጋጥሞ ወይ ክረክብ ተኽእሎ ኣለዎ። ክንደይ ርሕቀት ኢኻ ክንሽፍን ዘለና? እወ፣ እቲ ናይ ርሕቀት ኩነታት ኣሻማዊ እዩ። ኣብ ብዙሕ ጽሑፋት ተጻሒፉ ዘሎ ካብ 30 ደቂቕ ስጋዕ 1 ሰዓት ዝበጽሕ ምንቅስቓስ ክትገብር ኣለካ ይብል። እዚ ንብሎ ዘለና ሕጂ ዝበዝሐ እዋን ነቲ ኣብ ኦፊስ ዝውዕል ወይ ከዓ ሰደንታሪ ንብሎ እዩ። እቲ ካልእ ስራሓት ክሰርሕ ብጉልበት እየ ክሰርሕ ዝውዕል ንዝብል ግን ፍርቂ ሰዓት እውን ኣኻሊ እዩ። እንዳጠዓመና እዩ ዝኸይድ ምስ ግዜ። ፕሪንስፕል ኦፍ ኮንቲኒቲ ዝበሃል እዚ ቀጻልነት ንብሎ ክትቅጽሎ እንተ ደኣ ክኢልካ ኣብ ኣካላትካ ለውጢ ኣለዎ፣ ጽቡቕ ትድቅስ፣ ካልእን ካልእን ካብ ወጥሪ ካብ ካልእ ካብ ካልእ ስለ ዘህድኣና ውፅኢታዊ ዳመቀረካ እዩ። ኣብ ብእግርና ኣብ ንንቀሳቐሰሉ ወይ ኣብ ንገብረሉ ክንገብሮም ዘይግባኣና ኸ ይህልው ዶ ይኾኑ? ኣንተ ወይ ከምቲ ዝበልካኒ ኣብ ግምት ክነእትዎ ዘለና ሓቢርካኒ። ክንገብሮ ዘይብልና ኸ? ዎክ ክንገብር ከለና ክንገብሮ ዘይብልና ብዙሕ ነገር ክህሉ ይኽእል እዩ። ኣብ ሃገርና ብዙሕ ከም ሞተሮድ ኣይኮነን ኢልና ንገልጾ ኢና። ኢርፎን እንተዘይተጠቐምና ተመራጺ ይኸውን። ጫማና ሸበጥ እንተደይኮነ ተመራጺ ይኸውን። ኣብ ግዜ ጭቃ ዘለዎ ቦታ ኣብ ጭቃ እንተደይተጓዓዝና ንብል። ኣከዳድናና ከዓ ወሳኒ ስለ ዝኾነ ምስቲ ክሊማ ዝኸይድ ኣከዳድና ተተኸደና መሰረታዊ። ሕራይ፣ ኣብ መወዳእታ ምናልባት ኣነ ብዛዕባ ዎክ ወይ ድማ ብእግርኻ ንዝተወሰነ ርሕቀት ምኻድ ኣገዳስነቱ ክፈልጦ ኣለኒ ዝበልክዎ ብመልክዕ ተዓዘብትና እውን ክፈልጥዎ ኣለዎም ዝበልክዎ ሓበሬታ ረኺበ ኢለ ይሓስብ እሞ ንስኻ ኸ ተሪፉ ትብሎ እንታይ ክህሉ ይኽእል? ኣብ መወዳእታ ደምዳሚ ሓሳባት ክትበና። ዎክ ክትገብር ከለኻ እቲ መሰረታዊ ነገር እቲ ናትካ ፖስቸር ወይ ከዓ ኣቃውማ መሰረታዊ። ንምንታይ ክንከይድ ከለና ብድሕሪት እግርና ረጊፅና ንጫፍ እንዳበልና ኢና ንኸይድ። ኣብ ገለ እዋን ኣዝዮም ሓፀርቲ ሰባት ብጫፍ እግሮም ረጊፆም ዝግበሱ ኣካይዶም ከምዚ ይኸውን እሞ እዚ ከዓ ናብ ዲቪዬሽን ክወስደና ስለ ዝኽእል ካብ ሕጂ ኣትሒዝና ክንዕርዮ ንፈትን። ነዋሕቲ ሰባት ከዓ ደኒና ንኸይድ ከይንህሉ ስክፍታ። ፖስቸርና ስክፍታ ክጠፍእ ኣለዎ ክብል። ካልእ መወዳእታ ናይ ኣካላዊ ብቕዓት፣ ናይ ኣካላዊ ምንቅስቓስ፣ ናይ ዎክ ከዓ ልምዲ ክህልወና መዓስ እዩ ክጥረ ዝኽእል? መወዳእታ ከም በዓል ሞያ መጠን ኣጠቓልል ኣቢልካ ሓሳባት ክትበና። ዎክ ብሓፈሻ ናይ ኣካላዊ ብቕዓት ነገር ሎሚ ከዓ ብንኡስ ኣርእስቲ ዎክ ንዛረብ ካብ ሃለና ዎክ ክጥረየሉ ዝኽእል ግዜ የሎን። ኩሉ ሰብ ይሰርሕ ኣሎ፣ ይመሃር ኣሎ፣ ንኽነብር ብዙሕ ነገራት ይገብር ኣሎ። ካብቲ ኣገዳሲ ዝኾነ ራብዓይ ነጥቢ ኣካላዊ ምንቅስቓስ ወይ ድማ ዎክ ምግባር እዩ። ስለዚ ነቲኣ ተገልግል ዘላ ወይ ትሰርሕ ዘላ ኣካልካ ሙሉእ ብሙሉእ ውፅኢታዊት ኮይና ንነዊሕ ዓመት ንኽተገልግል ንስኻ ከዓ ክተገልግላ ይግባእ። ስለዚ ኣብ መደብ ናይ መዓልታዊ ንጥፈትና ኣትያ ብመደብ እንተ ደኣ ክንከይድ ክኢልና ዝያዳ ውፅኢት ይኸውን። ንደቅናን ካልእ ስድራናን ሒዝና ጽባሕ ንግሆ ኣገዳሲ ውፅኢታዊ ኣካላዊ ብቕዓት ዘለዎ ዜጋ ክትውንን ትኽእል እያ። ኦኬ። እሞ የቐኒልና በረኸት፣ ዝሃብካና ስፍሕ ዝበለ ሓበሬታን መግለጽን ተስፋ ይገብር ኣብ ቀጻሊ ክትብሎ ዘለኻ ኩሉ ኣብ ግብሪ ውዒሉ ሲ ብኣካል ብኣእምሮ ብጥዕና ሙሉእ ዝኾነ ዜጋ ክህልወና ማለት እዩ። ክቡራትን ክቡራን ተኸታተልቲ መደባታትናን ትሕዝቶታትና ኣብዚ ክንዛዝም ኢና መደብ ዘዋሪት ካሜራ ማለት እዩ። ኣብ ቀጻሊ ብኻልእ ትሕዝቶ ክኾን ምርኻብና ክሳብ ሽዑ ሰላም ቅነ።